سينما سمرة كابيزي رابيزي حيلنا للنار فلتت حبوز دستا سحاب صنيت رفتا نخسر النهار سينما سمرة سلام كميت أنيحكم زخبركم تخطهتلتنا أب channel سينما سمرة زقربو زيناتا سبورت إنا حزنا قريبنا زلنا نمكتتالكم بأخبروت إن عدمنا أقدمنا كم وترو شير لايك سابسكرايب بمقبار كتدقاقوفنا أنا تلابنا نعملو تحستوه كنسكركم كلوب صالح زمزقبا شوتون لعل 5 عمتات تذكيرا كتنبر عيلوم أسلت أنا ليفربول يرجان كلوب أبقتم ليفربول نسيتن محمد صالح زمزقبا بلت شوتو نحامسا كساب 6 عمتات تذكيرا كم اتنبر قليسوم أبتكلتي ان كلوبات كلتها بخلت استفال عليها قتم بريمير ليج صالح زمزقبا لب تعذبتن بقندو دما لب كلوب زرس رست شوتو نت مصراو تقعي فري زنان كبرتن كركباخ إلى تويام صالح ليفربول زقتوا شوتو فتصوم يكترسعنيام سبا دما نتا بلت شوتو ننويح عمتات كزاربولان كذكروانيوم زبالة جرمنا وكلوب أبت تصوتات تصوتو قدم عرفت قروب دخميلو مقاتنو دحر عرفت جنابن بسا تغيرهم نكونتات نابربحهم كم زغيروا وقاليصوم ليفربول نصالح بزريو زولو دنك بقعات نوعلو كتنا وحل مخانا يزنقر زولوم بزحت كيلاتاتون تقدادي ما زوناون متأنا جنزب قريبا وعلو نخنا وح أمرو كتصدعو كم زلو وهي مخرلوم بزيكازي أبت قطم حدا دقا في ليفربول قبل علت بدحر غوارديولا تقميطو زنبره تحقاقاز غوارديولا طوف بمبالو سيتي قبل على ليفربول كس مسريتان طنقنايت غداي كصاريلا محتاتان زفلط كوينو نت غداي نمصراي ناي فيديون كالئن مرتعتات نمكاب مسرح تجميرو كم زلو تحبيرو دغاف ليفربول فصيمو زلو حق كوينو انت دا ترخيو دما اتدغاف غبناو كس كقربولو مخانو نمول هيوتو اميدا اتصوتا كيعزب كاجد كم زخيلن يغلصالوم تدغاف ليفربول قبل على تحقاقاز غوارديولا طوفيل كازبحال زلو أب دحرنا عرفت زنبرت صوتا مو ليفربول نسي تعبليلات تلو زنبرت اوانيوم رونالدو بموت سيتي زفتو عاركو مرير حزنو قليصوم كريستيانو رونالدو بموت سبيت نايت زفتو عاركو جوسي ميدو استسمعو حزن بمقلاط ناي صنعتي هابكا مقلص ليخوم بعد بيت ود 36 عمت بورتغالاوي جوسي ميدو زحلف سمون بهندبتاو موت استفليت كتكون كلا رونالدو مصامتو جورجينا رودريغزن بمنقد انستغرام غيروم استسمعو مرير حزن قليصوم اللوم نساتو عمل اختم املاخ نو جوسي ميدو صنعت كهبو تمني مالوم أبتني حزن مجلس رونالدو مش جورجينيا بخرو ودونكم قدما جوسي ميدو مسبعت بيت سوريان أب حدت أولا كبيبا مجب إنها تمجبو كلو استسأل وسئل أسنيو فني وزلوم قوات سنة 4 عام سوريا بسنك برخص الساعة بستحلال خطعنا وتصقم بموت كابز عالم كم استفليت يزحبر بموت مجوت بعت بيت كسوريا استسمعنا مرير حزن نقلص الكا نخلو جزيل لو كم زبهال كل نجر هدأت زنتان زدليو وانا لو ازوالا أبقعس أجرلوم حج أز حلف سمون أزيا تفتاوي سبن مجوت الدن أموخ أبعت بيت نايت زفوت وعركي سورايا كامونغونا تفليالام نعركي سيميدون نخلهم صدرا بيتون تسميع ومزول حزن كدم سوسوزخ إليلن انت خونا أبهيوات كتموتن كتولدن مسرح سلازخونا كابلو من نخلو جزين أنا جورجينا نحبيرنا أبقود نخلنا أبزح ما أجزي كانت أنا نعكان أجوخا كنبلك كان حلافنتنا يوم سورايا دما نفسخي أبتفت أرز دالو ولا بوتا بالسلام تعرف جوس عركي أنا نسخان زحلفنا ناي نقسنت جزين كساب حجن قصلو زلنا عركنتن أيرسعوني قبل مس أنا نعقالات أسنيو حزنو قالي صلو رونالدو جويسن كلتيوم حبيروم أبورتغالاويت كلب سبورتين ليزبن دقانتا منباروم يزحبر كاب صوتا كعس أقر جمرو الأوان جميرو كسا حجخا طبق زخونا محزنتن عركنتن كم زلوهم يقلصم أبز جزي زأكفافا البورتغالاويت كلب فيكتوريا سوتيو بالزلو جوس زبزحنا صوتا عدمي مسكلبات عد انجليز زخونا تشارلتون أتلتيكن كومد ما شيفيلدن كم زحلو فويز زحبر جوس قدم حجن رونالدو عملكيتو السعب تزاريبو نيروم رونالدو أب هيوت بزح زقودني نسو تزينبر كاب سبورت أكادام تسوقيوغا ناب تزعب خلو السفرة ناي بورتغال متملسكو نيرم زبزوحو أب جزي قول عنتي زنبور أعرختي قاليوم أبيت ما أسرتي قاليوم دما جزءات حشيشم كوينوم زلوم أنا دما أسر رونالدو انت زي سعبن رونالدو تزي تاباب عنن أسرنا تاتهم زي سعبولو مقنعتاي نبرن حجك أسبورتاو موياي دك أين زفوتوا هيوتين كاب رونالدو استلقح كويمو أب هيوت بزحن رونالدو كفريو زلن عدا صبق نقرالن إلو نيروم
ላፖርታ ንኮማን ገዚቱ ፕሬዝዳንት ባርሰሎና ላፖርታ ምስ ሰልጣንታ ጋንታ ሮናልድ ኮማን ጸንሑ ዝምድና ናብ ክጽገን ዘይክእለሉ ኣዝዩ ሕማቅ ደረጃ አንቆልቂሉ ምህላው ኣብ ዝግለጸሉ ዘሎ እዋን ዝሓለፈ ሶኒ እውን ካልእ ሕማቅ ፍጻሜ ኣብ መንጎኦም ኣጋጢሙሎም ኮማን ኣብ ዓዲ ሆላንድ ምስ ሓንቲ ማዕከን ዜና ቃለ ምሕትት ክገብር እናተሸባሸበን ከሎ ላፖርታ ዝባን ሕጊ ቃለ ምሕትት ከይተካይድ ገዚተካ ኣለኹ ብምባል ኣጊድዎ ተባሂሉ ብመሰረት ጋዜጣታት እስጳኛ እቲ ናይ ቅድማ ሰልጣን ሃገራዊት ጋንታ ሆላንድ ዝነበረ ማናጀር ኣብዚ ክለባት ኤውሮጳ ብሰንካ ኣህጉራዊ ግጥማ ዝዕርፋሉ ቅንያትዩ ምስ ሓንቲ HLFA ዝተባህለት ማዕከን ዜና ሆላንድ ቃለ ምሕትት ክገብር ተሰማሚዑ ነይሩ ንሰምዕ ላፖርታ ግን ቴሌፎን ደው ኢሉ ፈጺሙ ከም ዘይፍቅደሉ ስለ ዝነገሮ ኮማን ነቲ ዝሓለፈ ረቡዕ ዝተሰማምዓሉ ቃለ ምሕትት ትማልሶኒ ክስርዞ ተገዲዱ ኮማን ካብ ባርሳ ክባረር ምዃኑን ዘይምዃኑን መልሲ ንምሃብዩ ምስታ ማዕከን ዜና ቆጻራ ሒዙ ነይሩ ኮይኑ ግና ላፖርታ እቲ ጉዳይ ኣዝዩ ተኣፋፊ ኮይኑ ስለ ዝተሰምዖ ብኡንብኡ ክእግዶ ወሲኑ ባርሳ ዝሓለፈ ቀዳም በኣትሌቲኮ ማድሪድ ክልተ ባዶ ድሕር ምስዓራ ላፖርታ ነቲ ሆላንዳዊ ኣሰልጣን ከባሮ ብዙሓት ወገናት እዮም ተጸቢዮም ነይሮም ኮይኑ ግና ላፖርታ ምስ ጓግናይ ኮማን ነታ ጋንታ ናይ ሚልዮናት ፓውንድ ዕዳ ክኸትለላ ምዃኑ ስለ ዝፈልጥ እዚ ዓመት ስፖርት ዝክሳዕ ዝዛዘን ብዓቕሊ ክጽበዮ ዝመረጸ እዩ ዝመስል ምባፔ ስምዒታቱ ክገልጽ ጀሚሩ ኣጥቃዓይ ፈረንሳዊት PSG ኪልያን ምባፔ ካብታ ክለብ ክወጽእ ከም ዝደሊ ካብ ዝገለጸሉ እዋናት ሒዙ ምስታ ሜሲን ኔይማርን ሓቂፋ ዘላ ዓርሞሽ ክለባይ ጣዕሞን ዘሎም እቲ ጥቃዓይ PSG ካብ ምፍናው ኣታዊ መታን ክትረክብ ኣብ ዝሓለፈ ወርሒ ሐምለ ናብ ሪያል ማድሪድ ክሰዶ ከም ዝሓተታ ድሕር ምግላጽ እንተኾነ ከም ዝኣበየቶ ኣብሪሁ ሕጂ ድማ ምባፔ PSG እንተትሰዶ ነይራ ምዕለቢቱ ክለብ ሪያል ማድሪድ ምንባራ ገሊጹ ንዝመጽእ 6-7 ዓመታት ኣብ ሊግ ዋን ጸኒሑ ባህገይ ዝነበረ እዚ ኸኣና ዓይኒ PSG ዘርብሕ ነይሩ ኣሞንጎ ግና PSG ናይ ምጽናሕ ድሌተይ ተቋሪጹ ናብ ካልእ ክለብ ክኸይድ ከም ዘለኒ ተረዲኡኒ በዚ መሰረት ካልዑል ናይ ምውጻእ ምንየቲ ኣሕዲረ ዘለኹ እንተኾነ ካብ PSG ወጽእ ክጽምበራ ዝብህግ ክለብ ሪያል ማድሪድ ጥራይ ምዃና ክገልጽ ፈቱ ክብል ሓሳባቱ ገሊጹ ምባፔ ኣስዒቡ ፕሬዝዳንትኻ ካብዛ ክለባይ ትወጽእኒ ኢኻ ብነጻው ናይ ክሰጋገርኒ ኢኻ ኢሉ ንኹሉ ሰብ እንተነጊሩልካ ዘየተሓሳስበካ ኣይኮነን እዚ ድማ ኣብቲ ሽዑ ግዜ ናይ ባሓቂ ኣተሓሳሲቡንን ኣሕሪቁንን ድሕር ምባል ሓለፍቲ PSG ኣብ ልዕሊኡ ዘርኣይዎን ዘርእይዎ ዘለውን ኣተሓሕዛ ነቒፉ ምስ PSG ብዝኾነ ይኹን መንገዲ ተቃራሒኑን ተባኢሱን ክፋኖ ከም ዘይደሊ ኸኣ ገሊጹሎም በዚ ዝፈጥሩለይ ዘለዉ ዕንቅፋትን ምትንኻላትን ነዛ ወዲ 18 ዓመትን ከለኹ ተቐቢላ ኣብዚ ደረጃ ዘብፅሓትንን ንኣርባዕተ ብሉፃት ዓመታት ዝሓቆፈትንን PSG የቐኒለይ ክብላ ኣመናይ ዝኸብደኒ ምክንያቱ ከምዚ ኢሎም ክጻብኡኒ ኣይተጸበኽዎን ሕጂ ኸ ዋላ ምስ ስግጋር ይኽልኡኒ ኣብ PSG ምህላዊ ሕጉስ ክሳብታ ናይ መወዳእታ መዓልተይውን ብቕዓተይ ሓለይ ክጻወትን PSG ንኽትዕወት ክጽዕርኒ ይብል ኣብ ወርሒ ሰነ ናይ 4 ዓመታት ውዕሉ ምስ PSG ዝዛዝም ምባፔ እዚ ከምዚሉን ከሎ PSG ምባፔ እንተ ደኣ ካብ ኣወፂኡ ከም መተካእቱኒ ኤርሊን ሃላንድ ክትዕድግ ከም መራፂ ሒዛቶ ከም ዘላ ይግለጻሎም ሃላንድ PSG ነት ካብ ኣክፋኖ ከም ዝደሊ ዝገልጽ ዘሎ ምባፔ እንተ ደኣ ለቂቃቶ ኣብ ክንድኡ ናይ ምጽእ መደብ ከም ዘለዋ ይዝግለጽ ዘሎም ዳይሬክተር ስፖርት PSG ሊዮናርዶ ምስ ወኪል ሃላንድ ኢጣልያዊ ሚኖ ራዮላ ጽቡቕ ርክብ መስሪቱ ከም ዘሎ ይዝሕበር ወናኒት ሃላንድ ዶርትመንድ ግና ሃላንድ መሸጣ ከም ዘይተቆርቦ ዱር ኣፍሪጣ ከም ዘላ ይሕበር ወኪል ሃላንድ ራዮላ ዓመታዊ መሃያ ሃላንድ 50 ሚልዮን ዩሮ ምዃኑ ብምግላጽ ንዑ ንምስግጋር ዝቐርብ ዘሎ መጠነ ገንዘብ ግን ካብ 120 ሚልዮን ዩሮ ንታሕቲ ኮይኑ ከም ዘሎ ይሕብር ገለ ምንጭታት መልቀቕ ገንዘብ ሃላንድ 70 ሚልዮን ዩሮ ወይ 80 ሚልዮን ዩሮ ምዃኑ እኳ ተገለጻ እቲ ቁኑዕ መጠነ ገንዘብ ግን ገና ኣይነጸረናሎም ብዘይካ PSG ካልኦት ዓበይቲ ክለባት ኤውሮጳውን ንብሉጽ ኣጥቃዓይ ሃላንድ ናይ ምውናን ድሌት ከም ዘለዎን ይግለጽ እዩ ኣርሰናል ንኣሌክሳንደር ላካዜት ተኪኦም ጻወቱላ ጥቃዕቲ ኣብ ዕዳጋ ሃሰው ኣብ እትብለሉ ዘላ እዋን ተጻወተ ኤቨርተን ዶሚኒክ ካልቨርት-ለዊን ኣብ ራዳር ኣታቶ ከም ዘላ ይሕበራሎም ኣርሰናል ብዘይካዚ ነጥቃዓይ ኣስቶን ቪላ ኦሌ ዋትኪንስ እውን ኣብ ዝርዝር ሕጽያት ኣታቶ ከም ዘላ ይዝግለጽ ዘሎም ብመሰረት ጋዜጣ ደሳን ኣርሰናል ነቲ ኣብዚ እዋን ወዲ 30 ዓመት ኮይኑ ዝርከብን ኣብ ኤሚሬትስ ናይ 1 ዓመት ውዕል ጥራይ ተሪፎን ዘሎ ፈረንሳዊ ኣሌክሳንደር ከተፋንዎ ኣብ ምድላዊ እትርከብ ዘላ ኣብ ዝሓለፈ ክረምቲ 148 ሚልዮን ፓውንድ ወጻኢታት ብምግባር 6 ሓደስተ ተጻወትን ኣብ ሕቑፋ ዘእተወት ኣርሰናል ካብ መሸጣ ላካዜት ርብሕ እቶት ክትረክብ ከም ዘይትኽእል እዩ ዝንገረላ ዘሎ
እንግሊዛውያን ክለባት ማንቸስተር ሲቲን ማንቸስተር ዩናይትድን ኣብ ዓለም እተን ዝኸበራት ተጻወት ተሓቂፈን ዝርከባ ጋንታታት ተባሂለን ቀዳማይን ካልኣይን ደረጃ ሒዘን CIES ፉትቦል ኦብዘርቫተሪ ዝተባህለ ትካል ብሰሉስ ኣብ ዘርግሖ ጸብጻብ ኣብ ዝሓለፈ ክረምቲ ንጃክ ግሪሊሽ ጥራይ 100 ሚልዮን ፓውንድ ከፊላ ኣባላት ዝገበረ ሲቲ ጠቕላላ ዋጋ ናይቶም ሓቂፋቶም ዘላ ተጻወቲ 1.28 ቢልዮን ፓውንድ ከም ዝበጽሕ ኣመልኪቱ እታ ኣብ ዝሓለፈ ክረምቲ ኣብ ናይ 0 ሰዓት ሮናልዶ ናብ ሜዳ ዘሰጋገረት ማንቸስተር ዩናይትድ ድማ ዋጋ 1.91 ቢልዮን ፓውንድ ዝግመቱ ተጻወቲ ሒዛላ ማንቸስተር ዩናይትድ ኣብ ዝሓለፈ ክረምቲ ጥራይ ብድምር ልዕሊ 135 ሚልዮን ፓውንድ ወጻኢታት ዝገበረትሎም ሰለስተ ከዋኽብቲ ተጻወቲ ከተፈርም ክኢላያ ብዘይካዚ ኣብ ዝሓለፈ ክረምቲ ንሉካኩ ካብ ኢንተር ሚላን 98 ሚልዮን ፓውንድ ዘፈረመ ቸልሲ ዋጋ 808 ሚልዮን ፓውንድ ዝግመቱ ተጻወቲ ብምሓዝ ኣብ ሳሳይ ደረጃ ተሰሪዓላ ባርሴሎና ብ764 ሚልዮን ፓውንድ ባየር ሙኒክ ብ759 ሚልዮን ፓውንድ ሊቨርፑል ب741 ሚልዮን ፓውንድ ሪያል ማድሪድ ب722 ሚልዮን ፓውንድ PSG ب889 ሚልዮን ፓውንድ ቦርሲያ ዶርትመንድ ب586 ሚልዮን ፓውንድ አትሌቲኮ ማድሪድ ድማ ب565 ሚልዮን ፓውንድ ካብ 4 ክሳብ 10 ደረጃ ብተርታህ ተሰሪዐን ኣለዋ ምቸልሲ ኣብ ዝነበረሉ እዋን ዝበዝሕ ግዚኡ ኣብ መንበር ተቀየርቲ ዘሕልፎ ዝነበረ ታሚ አብርሃም ምስ ኢጣልያዊት ክለብ ሮማ ብዘንጸባረቆ ዘሎ ድንቅ ብቕዓት ሃገራዊት ጋንታ እንግሊዝ ምስ ክጽምበር ዕድመ ኣቅሪባትሉ ከም ዘላ ይሕበር ኣሎ በዚ ድማ እንግሊዝ ኣብ መጻሪ ዋንጫ ዓለም ምስ አንዶራን ሃንጋርን ኣብ ጽበያ ዘሎ ግጥም አብርሃም ማሊ ኣለቢሱ ክጻወት ምዃኑ ተፈሊጡሎም ኣሰልጣን እንግሊዝ ጋሬት ሳውዝጌት ኣብ ሰሙን ዘአንጻር አንዶራ ኣብ ዘካይዶ ጸወታ ታሚ አብርሃም ከሰልፎ ምዃኑ ብምግላጽ ኣሰልጣን ሞሪኖ ድሙ ንኸፋን ወሓቢርዎ ከም ዘሎ ኣረዲኡ ባርሴሎና ብዙሓት ሓደስተ ጻወትን ኣብ ሕቁፋ ዘሰጋገረትሉ ግን ከኣክሳብ ሕጂ ዘይከፈለቶ ክሳብ 115 ሚልዮን ዩሮ ዝበጽሕ ዕዳ ከም ዘለዋ ተሓቢሩ ብመሰረት ሓበሬታ እቲ ዕዳ ካብ ቅድሚ ገለ ዓመታታት ሒዙ እናተዋህለለ ዝመጸ ኮይኑ ካብኡ 39 ሚልዮን ዩሮ ኣምስያ ናይቲ ሚራለም ፒጃኒክ ዘፈረመትሉ ውዕል ንጁቬንቱስ ክትከፍላ ዝግባእ ዝነበረ 48 ሚልዮን ዩሮ ኣምስያ ናይ ዲዮንግ ንኣያክስ 13 ሚልዮን ዩሮ ድማ ኣምስያ ናይ ፊሊፕ ካቲኒዮ ንሊቨርፑል ክትከፍላ ዝግባእ ዝነበረዩ ናይ ቅድም ባህር አሰልጣኒ ማንቸስተር ዩናይትድ ነበር ሰር አሌክስ ፈርጉሰን ኣይትጋገ ኣብ ጾታ ኩሉ ግዜ ቦቶም ዝበለጹ ተጻወቲ ኢኻ ክጅምር ዘለካ ክብል ንኣሰልጣንታ ጋንታ ሶልሻየር ነቂፉ ፈርጉሰን ነዛ ኣሰልጣን ኣፉ ከፊቱ ክነቅፍ ዝተገደደሉ ምኽንያት እቲ ኔርዌጃዊ ዝሓለፈ ሰሙን ምስ ኤቨርተን ማዕረ ኣብ ዝተፈላለየትሉ ግጥም ንሮናልዶ ኣብ መንበር ተቀየርቲ ኮፍ ከብሎ ድሕሪ ምምራጽ እዩ ኣብቲ ብቐዳም ምሸት ዝተኻየደ ብናይ ሓደ ብሓደ ውጽኢት ዝተዛዘመ ግጥም ንሮናልዶ ካብ መንበር ተቀየርቲ ኣውሪዱ ከሰልፎ ተራእዩ እዚ ይኹን በሮናልዶ ነቲ ውጽኢት ክቕይሩ ኣይከኣለን ፈርጉሰን ሶልሻየር ክነቅፍ ዝተሰምዐ ምስቲ ኣብዚ እዋን ጦሮታ ወጽኡ ዝርከብ ሩስያዊ ተጓሳጣይ ኑርማጎሜዶቭ ኣብ ኢንስታግራም ኣብ ዝዕለሉ ዝነበረ እዋን እዩ እምበኣር ከስፍትዋት ተኸታተልትና ንሎም ዝበልናዮ ትሕዝቶ ዜናታት ስፖርት ኣብ ዝፈጺምና ኣለና ስለምክትታልኩም ኣዚና ብምስጋን ከም ወትሩ ሼር ላይክ ሳብስክራይብ ብምግባር ክትሓብሩና ብኽብሪ ንዕድም ሰላም ወሰናይ